ቀጺሉ ዝስዕብ ትሕዝቶ መደብና ንኡስ መደብ ንኣፍልጦ እዩ። ከም ዝፍለጥ ንኡስ መደብ ንኣፍልጦ ዝተፈላለየ መርበባት ሓበሬታ ተወኪሳ ንዓኹም ዝጠቅም ትሕዝቶ እያ ተዳሉ። ንሎሚ ድማ ኣብ ንኣገዳስነት ዓቕን ክዳን ዝድህስስ መደብ እያ ሒዛ ዘላ። ንምሉእ ምክትታላ ናብታ መደብ ከስከረኩም። ክዳን እንክለዓል መልክዕና ንዝከር። እዛ ክዳን እዚኣ ትመልክዓለይ ዶ? ዋው፣ ምሳይ ትኸይድ መጠነያ። ደቂ ተባዕትዮ ይኹኑ ደቂ ኣንስትዮ ዘይንብል ኣይመስለንን። ከም ተመልክዓልና ምስ ኣረጋገጽና ድማ ግርማ ክትውስኸልና ምስ ዝተፈላለየ ዓይነታት ክዳውንትን ሳእንን ነመሳስላ። እቲ ተገዳስነት ካብ ሰብ ናብ ሰብ ወይ ከኣ ብጾታታት ዝፈላለ እኳ እንተኾነ፣ መልክዕናን ግርማናን ምስ ክዳንን ኣከዳድናን ምትእስሳሩ ቀሊል ዘይምዃኑ በብውልቅና ዝተመኮርናሉ ክኸውን ይኽእል እዩ። ምዕሩግ ክዳንን ኣለባብሳን ንጽባቐ ኣካላትና ኣጉሊሑ ኣብ ኣዒንቲ ተዓዘብቲ መሰጥቲ ኮይንና ከም እንረአ ዝገብር ኣገዳሲ ምህዞ ጥበብ ደቂ ሰባት እዩ። እንተኾነ ኣብ ገለ ሰባት ኣዝዩ ምዕሩግን ሰሓብን ክዳን ወድዮም ክነሶም ትርኢቶም ዘይሰሓብን ዘይመሳጥን ኮይኑ ንረኽቦ። ኣነ ዝበለ ካባ ምስ ካምቻ ገጥ ኣቢሉ ሸናዕ ዝብል ግን ከኣ በቲ ጀልገፍገፍ ዝበለ ኣከዳድና ቀይ ዘምጽእ ጎበዝ ገጢሙኩም ይፈልጥ ዶ? በዚ እምበኣር እዩ ዓይነት ክዳን ኣብ ምምዕራግ ጽባቐ ሰባት ተራ ዝእመነሉ እኳ እንተኾነ፣ ዓቐንን ኣገባብ ኣከዳድናን ግን ዝያዳ ጽባቐ ኣብ ምጉላሕ ተራ ምህላዉ ክኢላታት ናይቲ ዓውዲ ይመኽሩ። ገፊሕ ዙኻሌቱ ብክራቫታ ኣብ ቀጢን ክሳድ ተኣሲሩ ዝተዓማጸጸ ካምቻ፣ ኣጻብዕ ሓሊፉ ጠልጠል ዝብል ዘፈር ካምቻን ካባን፣ መሬት እናጽረየ ዝኸይድ ምስ ከረጺት ዝመሳሰል ዝግፍሑ ስረ ኣብ ዓበይቲ ውሩያት ገጢሙኩም ኣይፈልጥን ድዩ? ጽቡቕ ክዳን ግን ከኣ ኣብ ጌጋ ዝዓቐኑ ክዳውንቲ ኣትዮም ዓቕሎም ኣጽቢቦም ዓቕሊ ረኣዮም ዘወድኡ ኣይገጠሙኹምን ዶ? ልክዕ ኣለኺ ትብሉ ከም ዘለኹም እዩ ግምተይ። ብፍላይ ኣብ መርዓታት ከኣ እሞ እዚ ተርእዮ እዚ ዘየቋርጽ እዩ። ዓቀንሲ ገዛኢ እዩ። ገዛኢ ነገር እዩ። ንምንታይ፣ ሰባት ሓደ ንፈላለየሉ ሓደ ምኽንያት ብዓቀን ኢና ንፈላለይ። ገለ ሰብ ቀጢን፣ ገጂፍ፣ ሓጺር፣ ነዊሕ ይፈላለይ ማለት እዩ። ኣብ ርእሲኡ ድማ ንእሽተይ፣ ዓቢ፣ መንእሰይ፣ ጓል ኣንስተይቲ፣ ተባዕታይ እናበልካ፣ ንሰብ ብዓቀን ብደረጃ ትፈልዮ ትኽእል። ስለዚ ምስኡ ዝኸይድ ከኣ ምስቲ ናቱ ኣናቶሚ ተፈጥሮኣዊ ኣቃውምኡ ዝኸይድ ክዳን የድልዮ ማለት እዩ። ስለዚ ዓቀን ማለት ሓደ ገዛኢ ነገር እዩ። ኣብ ልዕሊ ሰብ ዝኽደን ነገር ስለ ዝኾነ እቲ ክዳን ብዓቐኑ እንተኾነሉ እዩ እቲ ወሳኒ። ስለዚ ዓቀን ክንድዚ ኣገዳሲ ማለት እዩ። እዚ እቲ ቀዳምነት ጽቡቕ ክንብሎ እንድሕር ኮይንና እኮ እቲ ጽባቐ ናቱ እንታይ እዩ? ኣብቲ ነብሲ ወይ ድማ ኣብቲ ሰብነት ናይቲ ሰብ ምስ ኣተወ ጽባቐ ናቱ እንታይ እዩ? ጽባቐኡ ደንጸባርቖ ቀዳምነት እቲ ሰብ ብዓቐን ልክዕ በቲ ናቱ ዓቐን ዋላ እውን ኣብ ሾርደር ድዩ ዋላ እውን እቲ ኩሉ እቲ ናይቲ ምስ ነብሱ ዝኸይድ ምስ ዓቐን ዝኸይድ እንድሕር ደይገብር ኮይኑ ጽባቐ ናይቲ ክዳን ይጎድል እዩ። ስለዚ ጽባቐ ክንብሎ ኣይንኽእልን። ኩሉ ሻዕ ዓቐን ምፍላጥ፣ ሳይዝ ናይ ነብስኻ ምፍላጥ፣ ንኣብነት፣ ቅጥን ዝበላ ሰባት ናይ ሓደ ገጀፍቲ ሰባት ተኸዲነን ኣብታ ገጃፍ ጓል ጽቡቕ ስለ ዝረኣየቶ ንሳተን እንተተኸዲነንኦ ደየጸብቐለን ክኸውን ይኽእል። ምኽንያቱ ዓቐነን ኣይኮነን። እቲ ገጅፍ ሰብም ልክዕ ከምኡ። ምስ ነብስኻ ኩሉ ሻዕሲ ዋላ እውን ቀዳምነት እቲ ነቲ ነብሱ ኮምፎርት ክስምዖ ኣለዎ። እቲ ሰብ ቀዳምነት ጽባቐ ክህልዎ ተኾይኑ እሱ ድማ ብምንታይ ይመጽእ? ብዓቐኑ ምስ ትኽደን። ስለዚ ኩሉ ሻዕ እቲ ጽባቐ ወይ እውን እቲ ዓቐንሲ ኣገዳሲ ምዃኑ በዚ ኣጋጣሚ ክገልጽ እፈቱ። ኣቃውማ ኣካላትናን ሕብሪ ቆርበትናን ኣብ ምምራጽ ክዳን ወሳኒ ግደ ከም ዘለዎ ኣብ ዓውዲ ስነ ጽባቐን ስነ ቅድን ዝነጥፉ ሰብ ሞያ ይገልጹ። ብዘይካዚ ዓይነታት ስራሕን ባህግታት ደቂ ሰባት እውን ብተመሳሳሊ ንዓይነታት ቅዲ ክዳንን ሕብርታቶምን ይጸልዎ። ነዚ ዓይነታት እዚ ዘማልኡ ኣብ ዓለምለኻዊ ዕዳጋታት ዝቐርቡ ኣልባሳት እምበኣር ብዓቐን ተፈልዮም ኣብ መላእ ዓለም ይዝርግሑን ብዓማዊል ይሽመቱን። ኮይኑ ግን እዚ ስሩሕ ሬድሜድ ኮይኑ ዝመጽእ ዓይነታት ክዳውንቲ ብመለክዒታት ናይተን ዝሰርሕኦ ሃገራት ዝዕቀን ብምዃኑ ዓማዊል ልክዕ ዓቐን ንኽረኽቡ ብዙሕ ከም ዝሽገሩ ይፍለጥ። There is not a standardized size. I mean, ክሳብ ሕጂ ውሱን ዓለማዊ ዓቐን ዝበሃል የለን። ካብ ሃገር ናብ ሃገር ዝፈላለ ዓይነት ዓቐን ኣሎ። እቲ ምኽንያት ደቂ ሰባት ካብ ቦታ ናብ ቦታ ሕብረ ብዙሓዊ ቅርጺ ኣካላት ኢና ንውንን። ስርዓተ ኣመጋግባና፣ ታሪኻዊ ድሕረ ባይታና፣ ወይ እውን ንነብረሉ ከባቢ ዝህልዎ ኩነታት ኣየር፣ ግዳማዊ ትርኢትና ዘለና ዓቐን ከም ንፈላለ ገይሩና ኣሎ። በዚ ድማ ኣብ ኩሉ ንኹሉ ከገልግል ዝኽእል ዓይነት ዓቐን ወይ ከኣ ልብሲ ከተዳሉ ኣይከኣልን እዩ። ከም ኣብነት፣ ዜጋታት ሕቡራት መንግስታት ኣሜሪካ ብነብስን ቁመትን ጉልቡታት እዮም። ናብ ጃፓን ምስ እንመጽእ፣ በንጻሩ ድቕቕ ዝበሉ ቀጠንቲ ሰባት ይዕብልሉ። በዚ ድማ ትካላት ነቲ ዝረአ ፍልልይ ዝኸውን ፍርያት ከፍርያ ኣለወን። ዝበዝሐ ግዜ እቲ ዓዳጊ እዩ ነቲ ለውጢ ዘአንግድ፣ ብፍላይ ኣብ ስሩሕ ሬዲሜድ ኣልባሳት ዘፍርያ ትካላት። So that, but normally the customer try to adapt to these particularities. ዓቀን ሕጂ ስታንዳርድ እዩ። ብዓለም ለኻዊ ደረጃ ዝፍለጥ ስታንዳርድ ኣሎ። ንኣብነት ናይ ክሳድ ዓቀን ኣሎ፣ ናይ ቁመት ኣሎ፣ ናይ ኢድ ንውሓት ኣሎ። መሊስክ ድማ ናይ ግፍሒ ናይ ሰብ ኣብ ከባቢ ከብዱ፣ ኣብ ከባቢ መንኩቡ ዘሎ ዓቀን ይፈላለይ ማለት እዩ። በዚ መሰረት ከኣ ኣብ ዓለም ስታንዳርድ ኣሎ። ስታንዳርድ ኣሎ። ንኣብነት ካብ XS ትብል ሳይዝ ኤክስትራ S ወይ ከዓ ኣዝያ ንእሽተይ ማለት እዩ። S ንእሽተይ ስሞል፣ M ከዓ ሚድየም፣ L ላርጅ እንዳበለ ኤክስትራ ላርጅ እንዳበለ ኸይድ ማለት እዩ። ስለዚ ብኡ መሰረት እቲ ስታንዳርድ ተሓዝ ዘሎ። ኣብ ካልእ ድማ 14፣ 15፣ 16 እንዳበለ ኸዓ ዝጥቀማ ሃገራት ኣለዋ። ነናተን ስታንዳርድ ኣለዎን። ዩሮፕያን ስታንዳርድ፣ ኣሜሪካን ስታንዳርድ ኣሎ፣ ኣፍሪካን ስታንዳርድ እውን ክህሉ ይኽእል። ምክንያቱም እቲ ስታንዳርድ ብዓይነት ሰብ፣ ንኣብነት ጃፓናውያን እንተሪእኽዮም ወይ ቻይናውያን ድቕቕ ዝበሉ፣ ሕፅር ዝበሉ እዮም መብዛሕትኦም ብፊልም ከም ንሪኦም። ኣብ ጀርመን እንተኸድኪ ገዘፍቲ እዮም። ወዲ 8 ዓመት ወዲ ቻይናን ወዲ 8 ዓመት ጀርመናውን ይፈላለ። ብኡ መሰረት ከኣ ኣብ ህንዲ ከድኪ፣ ኣብ ኣፍሪካ ከድኪ ዘሎ ሰብ ዓቐኑ ይፈላለ ማለት እዩ። ሰፈይቲ ኣልባሳቶም ፍሉጥ ንክኸውን ነናቶም ፍሉይ ቅድን መለለዪ ኣሰራትን ይጥቀሙ። ካብኡ ሓሊፉ እውን ህዝብታት ባህልታቶም ዘንጸባርቕ ዝተፈላለየ ኣልባሳት ኣለዎም። እዞም ኣልባሳት እዚኣቶም ተመስሪሖም ናብ መሸጣ ምስ ቀረቡ ዝልጠፈሎም መጠን ግዝፊ ዓቐን ብኣሃዝ ወይ ድማ ብፊደል ይኸውን ይኽእል እዩ። ስለዚ ኣብ ኤስያ ዝፈረየ ክዳን ናብ ኣፍሪቃ፣ ኣብ ኣሜሪካ ዝፈሪ ናብ ኣፍሪቃን ኤውሮጳን ክለዋወጥ ከሎ ዓቐን ናይቲ ክዳውንቲ ምፍላጥን ምስ ኣካላት ቁመናኻን ዝመዓራረ ክኸውን ኣብ መግለጺታትን መለክዒታትን ዓቐን ዘሎ ኣፍልጦ ክዓቢ ኣገዳሲ እዩ። The different is, first of all, you may have a customer who are using what is called American size, that is S, M, L, XL. This help them in standardizing more. ኣብዚ ዝበዝሐ ዓዳጊ ነቲ ኣሜሪካን ሳይዝ ዝበሃል S፣ M፣ L፣ XXL፣ XXL እዩ ዝጥቀም። እዚ ሓደ ቅቡል ልሙድ ሜላ ክህሉ ሓጊዙ እዩ። ኣብ ማልያታት ምስ ንመጽእ ኣብ ገለ ቁጽርታት ተጻሒፍዎ ይጸንሓካ፣ ብፍላይ ከም ናይ ጥልያን ናይ ኤውሮጳ ፍርያት ምስ ዝኸውን። ኣብዚ ዓዳጊ ከስተውዕለሉ ዘለዎ ነጥቢ፣ ዋላ እውን ዘይጋነን ፍልልይ ይኹን፣ ካብ ዓይነት ናብ ዓይነት ፍርያት ገለ ፍልልይ ይርከብ እዩ። እዚ ነቲ ኣብ መንጎ ሰባት ዘሎ ብዓይኒ ክትዕቅኖ ዘሸግር ፍልልይ ንምስትኽኻል ኢሉ ዝግበር እዩ። Evolution between one size to the other is 2, 3 centimeters of difference, so that it adapts to the different people. ምስ ዓይነት ቁመና፣ ኪልማዊ ኩነታት ኣየር፣ መነባብሮ፣ ዓይነታት ክዳን ይፈላለዮም። እቲ ስፌት ድማ ናይ ገዛእ ርእሱ ጥበብ ይኽተል። ብፍላይ ድማ ኣብ ዓቐናት ናይ ክሳድ፣ ስፍሓት ኣፍልቢ፣ ኢድ፣ ጎሎ፣ ካብ ጎሎ ንታሕትን በቲ ናይ ሰብ ኣቃውማ ይፈላለዩ። What is very important, I think, is that one specific brand will try to be consistent with this measurement. This is very important because you buy a product based on the fact that you know that that product is fitting you in that specific size. So each brand tries to be consistent, and there is not a standard between all the brands in terms of measurement. So, ሓንቲ ትካል ኣብ ፍርያታ ትጥቀመሉ መዐቀኒ ፍሉጥን ዘይቅየርን ክኸውን እዩ ዘለዎ። ዓዳጊ ሓንሳብ እታ ዓቐን እታ ክዳን ካብ ሓንቲ ትካል ምስ ዓደጋ፣ ካልእ እዋን ክትገፍሖ ወይ ክትጸቦ የብላን። እንታይ ዓይነት መዐቀኒ ትጥቀም ግን ናይታ ትካል ምርጫ ይኸውን። ምኽንያቱ ሓደ ድሉው ክዳን ዝህልዎ ዓቐን ምስቲ ዲዛይነር ከዳልዎ ኣለዎ ትብሎ፣ ኣብ መወዳእታ ሽም እታ ትካል ክሳብ ዝሃለዎ ኣብ ዓቐን ክመሳሰል ኣለዎ። ኣብዚ እቲ ሰፋይ ዝጥቀመሉ ዓይነት ፈትሊ ኣብ ዓቐን ናይቲ ክዳን ፍልልይ ከምጽእ ስለ ዝኽእል። Reproduce constantly with the same measurement. But the initial process is very complex in respecting, because when you design on a, let's say, AutoCAD, the shirt, and when you stitch it, is different. The people, the worker might use a little bit of fabric in the stitching, less or more, so the measurement might change. ዓቐን ናይ ገዛእ ርእሱ መዐቀኒ እውን ኣለዎ። እቲ ኣብ ዝበዝሓ ሃገራት ዝጥቀማሉ እውን ተመሳሳልነት ኣለዎ። ኣብ ዝበዝሓ ሃገራት ዝውቱር ዝኾነ መዐቀኒ ከም ዘሎ እውን ኣብዚ ሞያ ኣፍልጦ ዘለዎም ይገልጹ። ንኣብነት ኣብ ሕቡራት መንግስታት ኣሜሪካን ሃገራት ኤውሮጳን ዝጥቀማሉ ኣብ ኣቆጻጽራ ዓቐናት ጫማን ክዳንን ርኡይ ፍልልይ ኣለዎ። ነዚ ከጋጥም ዝኽእል ፍልልይ ብቐሊሉ ብኸመይ ክንፈትሖ ንኽእል? መርበብ ሓበሬታ ተወኪስና ቀሊል መፍትሒ ረኺብና ኣለና። ብናይ ኣሜሪካ 8፣ 10፣ 12 ዝብል ዓቐን ቁጽሪ ዘለዎ ክዳን ምስ እንምልከት፣ ብናይ ኤውሮጳ 38፣ 40፣ 42 ማለት እዩ። ኣብዚ ኣብ መንጎ ናይ ኣሜሪካን ናይ ኤውሮጳን ናይ 30 ፍልልይ ዓቐን ቁጽሪ ኣሎ። እምበኣር ብናይ ኣሜሪካ 14 ዓቐን ምስ እትደሊ፣ ብናይ ኤውሮጳ ቁጽሪ 44 ሓቲትካ ኣለኻ ማለት እዩ። ብዙሓት ዲዛይነራት ከምኡውን ኣፍረይቲ ትካላት ኣብ ፍርያቶም ተወሳኺ ጥብቆ ሓበሬታ ይገብሩ ስለ ዝኾኑ ምርኣዩ ኣገዳሲ ይኸውን። እወ፣ እቲ ሎም ዘመን ምስቲ ምዕባለ፣ እንዳ ክዳን ሰፋያ ከይድካ ምስፋይ ዝተረፈሉ ዘመን እዩ። ብፋብሪካ፣ ብማስ፣ ብብዝሒ ዝፈርየሉ እዩ። እሱ ኸኣ ናይቶም ትካላት ሴልስ፣ ናይ መሸጣ፣ ናይ ዕዳጋ ዘጽንዑ ሰባት ኣለዉ። ሕብረተሰብ እንታይ ይመስል? እቲ ዘፍርይዎ ንብረት ንመን እዮም ዝሸጥዎ? ንኣፍሪካውያን ድዩ? ንቻይናውያን ድዩ? ንጀርመናውያን ድዩ? ይርእይዎ። ስለዚ እዚኦም ሰባት፣ እቶም ህዝብታት እንታይ ይመስሉ? ይርእይዎም ማለት እዩ። ብኡ መሰረት እቶም ሞዴሊስት፣ እቶም ዲዛይነር ነቲ ሕብረተሰብ ዝኸውን ክዳን በብዓሌቱ ሰሪሖም የፍርይዎ ማለት እዩ። ብብዝሒ እዮም ዘፍርይዎ። ሕጂ ኣብ ዕዳጋ ከይድካ ልክዕ ንዓኻ ዓቐንካ ከይትረክብ ዘሎ ተኽእሎ ዓብዪ እዩ። ግን ናብ ክዳን ሰፋይ ኣምጺኻ መሊስካ እጅጊኣ ትነውሓካ ትኸውን ተሕጽራ ማለት እዩ። ቁመታ ትነውሓካ ተሕጽራ። ክሳዳ ግን ዓቐና ልክዕ ክኸውን ይኽእል እዩ። ስለዚ ክሳድ ከኣ ወሳኒ ስለ ዝኾነ ኣብ ክሳድካ ልክዕ ተመጺኣትልካ ካልእ ከእርየ ኢልካ ትወስድ። ስለዚ M፣ M ትኾነካ ተኾይና ቁሩብ ጽገናዊ ለውጢ ጌርካ ኣብቲ ከባቢኻ ዝርከብ ሰፋይ ተእርያ ማለት እዩ። ስለዚ ካብ ሃገርካ ወይ ካብ ትነብረሉ ከባቢ ወጻኢ ዝነብር ሓውኻ፣ ቤተሰብካ ክዳን ዝሰደልካ እንተ ደኣ ኮይኑ፣ ምሳኻ ትኸይድ፣ ናባኻ ትቐርብ ከም ዝሰደልካ ትገብር እሞ፣ ኣብ ዓድኻ ምስ ዘሎ ሰፋያይ ከኣ ምትእርራይ ትገብረላ ማለት እዩ። እምበኣርከስ፣ ኣልባሳት ኩሉ ግዜ ናቱ ጥበብ ስለ ዝኽተል፣ እንመርጾ ክዳን ዓቐንን እንመርጾ ስፌት ምስ ኩሉ ኣቃውማና ክወሃሃድ የድሊ። ዓቐንን ጽባቐንሲ ብሓባር ዝኸዱ ነገራት እዮም። ከምቲ ትፈልጥዮ ድማ ኤርትራውያን ኣብ ኣከዳድና ኣዝዮም ልዕሊ እቲ ዝበልዕዎን ዝሰትይዎንሲ ኣብ ኣከዳድንኦምን ግርምኦምን ኣዝዮም ዝግደሱ ምዃኖም ካብ ታሪኩን ወላ ኣብዚ ወለዶን ዝረአ ነገር እዩ። ስለዚ ክዳንን ዓቀንን እቲ ሕብረተሰብ እኳ ዋላ እንተኾነ እቲ መዛኒኡ ተጠቃሚኡ፣ ሕብረተሰብና ግን ኣዝዩ ኣብ ዓቀንን ጽባቐ ኣከዳድናን ኣዝዩ ዝፈልጥ ሕብረተሰብ እዩ። ስለዚ ነዚ መልስስ ሕብረተሰብና እውን ባዕሉ ክምልሰልኪ ዝኽእል እዩ። ብዓብዩ ከኣ ኣብ ጽርግያ ዝረኣይ ነገር እዩ። እወ፣ እንታይ ድዩ መሲልኪ፣ ሰብ ኩሉ ሻዕ ክዳን ንወዲ ሰብ መግለጺ እዩ። ማለት መግለጺ ክብለኪ እቲ ውሽጣዊ ባህሪኡ ደይኮነሲ፣ ጽቡቕ ክዳን ተኸዲኑ እቲ ሰብ ጸርዩ ጸፊፉን ጽቡቕ ክዳን ተኸዲኑ እንድሕር ተራእዩ ንዓይኒ ንትርኢትካ ጽቡቕ ስለ ዝኾነ፣ ኣነ በዚ ኣጋጣሚ ዋላ እውን ደቂ ኣንስትዮ ዋላ እውን ደቂ ተባዕትዮ ብሓፈሽኡ ሰብ ዘበለ ኩሉሲ ጽቡቕ ክዳን ተኸዲኑ ምስ ክዳን ምስ ነብሱ ዝኸይድ፣ ልዕሊ ኩሉ ነብሲ እዩ ወሳኒ። ሓደ ሰብ ሳይዙን ቅርጹን እንድሕር ዝፈልጥ ኮይኑ፣ ሳይዙ ኣየናይ ይጸብቐሉ ኣየናይ ኣይጸብቐሉን ዝፈልጥ እንድሕር ኮይኑ፣ ሕማቕ ሰብ እውን የለን። ስለዚ በዚ ኣጋጣሚ እውን ከም ምኽርን ዋላ እውን ከም ለበዋ እንታይ ክብል ደሊ፣ ሰብ ኩሉ ሻዕ ንሓንቲ ሰብ ስለ ደጸበቐላ ወይ ንሓደ ወዲ ስለ ደጸበቐሉ ኣብኡ ንዕኡ ድማ ይጸበቐሉ ማለት ኣይኮነን። እቲ እሱ ንዕኡ ጽባቐ ልዕሊ ኩሉ መስታወት ኣሎ፣ ልዕሊ ኩሉም ድማ መዛኒ ሰብም ኣሎ። እንታይ ይጸብቐሉሲ ክፈልጥ ክኽእል ኣለዎ እሞ፣ በዛ ኣጋጣሚ ጽቡቕ ክዳን ተኸደና ወይ ተኸደኑ ባህሊት እየ ኣነ። እወ፣ ብዓቐን። እወ፣ ዓቐን ፈሊጥካ ምኽዳንስ ጽቡቕ እዩ። ምኽንያቱ ሓደ ከምዚ ዝብለኪ ዝጸናሕኩ ዓቐን ደይትፈልጥ እንድሕር ኮይንካ፣ ኩሉ ነገራቱስ ኣሎ። ሕጂ ፋሽን ንኣብነት ዋላ እውን ጅልዕልዕ ድበለ ክዳን ከሎስ ዋላ እውን ደይ ዓቐንካ ከም ግፍፍሕ ድበለ ይመስል እሞ፣ ግን ነቲ ሰብ ኣይዓቐኑን ግን የጸብቐሉ። እዚ ስታይል እዩ። ካብ ስታይል ምስ ወጻና ከም በዓል ካምቻ ሌጋንተ ወይ ድማ ናይ ሌጋንተ ክዳን ግን ብዙሕ ግዜ ካምቻስ ምስ ክሳድካ፣ ምስ መንኮብ፣ ምስ ናይ እጅገ ወይ እውን እዚ ማኒከ ንብሎ ወይ እውን እዚ ኩሉ ሲ ዓቐን ኣለዎ። ስለዚ እሱ ልክዕ ኣብቲ በቦትኡ እንድሕር ደይወዓለ ናይ ብሓቂ እየ ድብለኪ ጽባቐ የጉድሎ እዩ። ስለዚ ዓቐንና ምፍላጥ ብጣዕሚ ኣገዳሲ እዩ። እቲ ዘሐጉሰኪ ነገር ናይ ዓድና ወይ ድማ ናይ ብዙሕ ናይ ኤርትራውያን መግለጽና ከማን በዚ ኣጋጣሚ ክሕልፎ ደሊ፣ ጽቡቕ ማለት ጽቡቕ ክዳን ናይ ጽቡቕ ተኸደንቲ ወነንቲ ኢና። ብፍላይ እዚ ሌጋንተ ክዳን ዝበዝሑ ኣወዳት ይኹን ዋላ ደቂ ኣንስትዮ ሲ ካብ ስረ ካብ ካምቻ መጺኽስ ኩሉ ነገር ሲ ጽባቐኡ ዘምጽኦ እዩ እሞ በዛ ኣጋጣሚ እቲ ተኣሽሙስ ቀጽልሉ እየ ክብል ዝደሊ። ቀጺሉ ዝስዕብ ትሕዝቶ መደብና ንኡስ መደብ ዕላል ተመክሮ እዩ። ክቡራት ተኸታተልትና፣ ከም ዝፍለጥ ንኡስ መደብ ዕላል ተመክሮ ዝተፈላለየ ከብሒ ዛንታታት ተፈቲሹ ንዓና ኣብ ህይወትና ከገድሰና ዝኽእል ዝተፈላለየ ተመክሮ ዘለዎም ሰባት እዩ ዝቐርብ። ንሎሚ ኸ ኣብ ምንታይ ዘተኮረ እዩ ክኸውን? ንምሉእ ምክታሉ ናብ ጋዜጠኛ ሳዕሪ ሃፍተ ሚካኤል ከስግረኩም። ኳዜን ሓንቲ ካብተን ሓያለ ልዕሊ 100 ዓመት ዘስገሩ ናይ ዕድመ ሰብ ጸጋ ዝርከብዋ ዓዲ እያ። ኣብ ዝተፈላለዩ ኣጋጣሚታት እውን ገለ ውሑዳት ካብቶም ሰብ ጸጋ ረኺብና ተመክሮኦም ኣብ መራኸቢ ብዙሃን ኣካፊሎምና እዮም። እዞም እንዕዘቦም ዘለና ወለዲ ድማ ገለ ካብኣቶም እዮም። እቲ ዝዓበየ ካብዞም ሰለስተ ሰብ ጸጋ ቀሺ ተኸስተ እዩ ዝበሃል። ወዲ 105 ዓመት ኮይኑ ጌና ኣገልግሎት ቤተ ክህነት ኣየቋረጸን። እዞም ካልኣይ ኣቦ ቀሺ ፎርዝኑ እዮም ዝበሃሉ። ንሶም ድማ ወዲ 102 ዓመት ኮይኖም ክሳብ ሕጂ ንቡር ንጥፈታቶም ኣይገደፉን። እዘን ሳልሰይቲ ኣደ ድማ መበል 100 ዓመት ረጊጸን ይርከባ። እዞም ሰለስተ ሰብ ጸጋ ዕድመ ኣብ ዕለተ ልደት ናይዘን ጓል 100 ዓመት ኣዲኦም ተራኺቦም ከውግዑ ጸኒሖምና። ንሕና ብወገንና እውን እዘን ኣደ ኣብ ነዊሕ ዕድሚኤን ዘዋህለልኦ ሃብታም ተመክሮ ክህሉ ስለ ዝኽእል ብምባል ኢና ናብቲ ዓዲ ብምብጻሕ ጽምብል ዕለተ ልደተን ዝተኻፈልና። ካብ ዕላለን ዝረኸብናዮ ወግዕን ተመክሮን ሰኒድና ድማ ናባኹም ኣቢልናዮ ኣለና። ወይዘሮ ህይወት ገብረስላሴ ዘርእሃይማኖት እየን ዝበሃላ። ብ1922 ኣብ ዛግር ተወሊደን። ዕድሚኤን ንመርዓ ብዝኣኸለ ድማ ተመርዕየን ናብ ኳዜን ኣትየን። ሓሙሽተ ደቂ ተባዕትዮን ክልተ ደቂ ኣንስትዮን ወሊደን ኣዕብየን እየን። ክልተ ካብኣቶም ስዉኣት እዮም። ኣብዚ ሕጂ እዋን ብዝሒ ደቀንን ደቂ ደቀንን ልዕሊ 100 ሓሊፉ ኣሎ። ኣዲ ህይወት ኣብዚ ኣጋጣሚ እዚ ደቀንን ደቂ ደቀንን ኣዝማደንን ደቂ ዓደንን ዓዲመን እየን መበል 100 ዓመት ዕለተ ልደተን ጸንቢለን። እዛ መዓልቲ ነዲ ህይወት ፍልይቲ ኣጋጣሚ ስለ ዝኾነት ድማ ደቀን ሽሻይ ቀሪቦም እዮም ጸንቢሎም ኣውዒሎሙለን። ነቲ ጽምብል ዝያዳ መቐረት ዝፈጠረሉ ካልእ ኣጋጣሚ ነይሩ እዩ። ኣብ ሰዓታት ድሕሪ ቀትሪ እዛ ዕለት ኳዜን ብደበና ተሸፊና በርቅን ነጎዳን ተወዓዊዓ ጻዕዳ ዝናብ ክትቋደስ እያ ውዒላ። ዘብህግ ዘራእቲ፣ ጻዕዳ እኽልን ኣደጉራን፣ ዝሑል ኩነታት ኣየርን ጥሉል ልምዓትን ድማ በቲ ካልእ ወገን፣ ኣብ ከምዚ ዓይነት ደስ ዘብል ኩነታት ድማ ኢና ንተመክሮ ኣዲ ህይወት ዝተኻፈልናዮ። ኣዲ ህይወት ተጋደልቲ ዝዕንድሩሉ ኣብ ዝነበሩ ከባቢታት ሰሜናዊ ባሕሪ እየን ዓብየን። ከም ብዙሓት ኣዴታት ኤርትራ እውን ሰውራ ኤርትራ ንምዕዋት ሰሪሐን እየን ስለ ዝሰማዕና ድማ ብወገነን ዝገበርኦ ኣበርክቶ ክንፈልጥ ተቐሰብና። እዞም ኩሎም ገድሊ ይመጽዋ፣ ኣብ ባሕሪ እንተወረደት ትቕበሎም፣ ግርም ገይራ ትቕበሎም። ከምኡ ኸኣ ከም ዝደለትኩም ከኣ ብዕራይ ሂባ። ካልእ ነገር ድማ ገንዘብ ከኣ ናብዚ ከኣ እንታይ ክኸውን ኢላ ናይ ገዛኣ ክንሱ እኳ ደኣ ዝኣክል ገንዘብ እንታይ ክዓብስ እዩ እዚ ንሕና እንታይ ክንገብሮ ኢና እዞም ደቅና ዘየለውናን ኢላ ናብኡ ወሲዳቶ ሂባቶም። እዚ ኩሉ ከም ዝሃበቶም ንፈልጥ ኢና። ኣብ ሰውራ ሓደ ካብቲ ቀንዲ ኣበርክቶ ኣዴታት ኤርትራ ምድላው ስንቂ ተጋዳላይ እዩ ነይሩ። ኣብ ከምዚ ዝኣመሰለ ንጥፈታት ድማ ኣብ ኳዜን ኣደይ ህይወት መሪሕ ተራ ከም ዝነበረን እዩ ዝምስከረለን። ኣብ 77 ውግእ ናይ ባጽዕ ዝነበረ፣ ናይ ስሊና ዝነበረ፣ ኣብዚ ሽማግለ ኮይና እንጣጢዕ ተጉድእ ነይራ። ህዝቢ ጎስጒሳ እንጣጢዕ ንስንቅን ዕጥቅን ተዋፍር ዝነበረት ሰበይቲ ሓያል ሓርበኛ እያ። ዝኾነ ሰብ ናይ ገዛእ ርእሱ ፍሉይ ባህርያት ኣለዎ። ከምኡ ክንዲ ዝኾነ ድማ፣ ኣደይ ህይወት እውን ጽኑዕ መትከል ዘለወን፣ ብግዝያዊ ሽግር ዘይደሃላ ተባዕ ኣደ ምዃነን እዩ ዝዕለለለን። እወ፣ ካልእ ሰብ ምሽ ኩሉ ነናቱ ጠባያት ኣለዎ። ህይወት ግን ንትደልዮ ነገር ወይ ንክትገብሮ ትኽእል ኣብ ግብሪ እያ ተተርጉሞ። ካልእ ብዙሕ ጸገማትን ገለመለን እንተልዩ ከም ሽግር ገይራ ኣይትቆጽሮን እያ። በዳሂት እያ ማለት እየ። ብዘይካዚ፣ ኣደይ ህይወት ንዓመጽ ዘይጸዓዳ፣ ነብሰንን ከባቢኤንን ናይ ምክልኻል መንፈስ ዘለወን ኣደ ስለ ዝነበራ፣ ኣብቲ ዓዲ ሓያል እየን እናተባህላ እዩ ዝዕለለለን። ሸለል ኣይትብሎን እያ፣ እቲ ኩሉ ጉዳያ ሕማቕ እንድሕር ሪኣ ሸለል ኣይትብሎን እያ። እሲ እቲ ሓይላ መግለጺ እያ። ሸለል ዝበሃል ኣይትሪኦን እያ እሳ። ዓጸዱ ብዝብል ሳጓ ድማ እየን ዝፍለጣ። ንምዃኑ ንምንታይ እየን ዓጸዱ ክበሃላ ክኢለን? ብሕሶም ደኣ ኣይትምጽኣያ እምበሪ፣ ብኻልእ ነገር እንተመጻእካያ ግን ተኹርፈካ፣ ኹን ደኣ ዓይንኻ ትዘብጠካ እምበር፣ ናይ ከብድስ ደሓን እያ። ሓይሊ ኣለዋ፣ ትዛበጥ እያ። ኣታ ዓጸዱ ኣምጺእካለይ ባዕልኻ እሞ ዓጸዱ እያ። ዓጸዱ እንዳዓጸደቶም ትኸውን፣ እንዳዘበጠቶም፣ እንታይ ክትመጻ ዶ ምንታይ? ኣታ፣ እቲኣ ሓደ ኣጋጣሚ ሓረና እቲኣ። በዓል ቤት ነደይ ህይወት ቅድሚ 50 ዓመት እዮም ብሞት ተፈልዮመን። ከምኡ ክንዲ ዝኾነ ድማ፣ ዝተረፈ ዓመታት ንበይነን ናብረአን ክመርሕኦ ተገደዳ። ነዚ እውን ብዝነበረን መንፍዓትን ሓያል ምምሕዳራዊ ተውህቦን ከም ዝበድሆ እዩ ዝንገረለን። ንሳ ኸኣ መመሓደሪት እያ፣ ንፍዕቲ እያ፣ ተዋፍር፣ ንደቃ ኣጸቢቓ ተዋፍሮም እያ። ንፍዕቲ፣ ንፍዕቲ ከምኣ ዝነፍዕ ኣይተፈጥረን ብኹሉ። ዝጎደላ ይበሃል። ክሳዕ ሕጂ ሓይሊ ኸኣ ኣይትከኣልን እያ። ሓደ ሰብ ዝዛረባ ይብላን። ሓያል እያ። ከምዚ ሕጂ ተኾርምያ ትርእይዋ ዘለኹም፣ ሓይላ ሰብኣይ ኣይክእላን እዩ። እሞ ምስ ሰብኣያ እውን ጽቡቕ እያ ነይራ። ብድሕሪኡ ኸኣ ናሃለ ክንዲ ዓመት ገይራ ሓንቲ ከይጎደለት ገዝኣ ናሃለ ጽቡቕ ኣላ። ደቂ ብሩኻት ወሊዳ፣ እሞ ንደቃ እንዳመሓደረት ትነብር ነይርና፣ ትነብር ነይራ። ሕጂ ከምዚ ትርእይዋ ደይኮነትሲ ከመይ ደለ ናብራ እዩ ነይርዋ፣ ንፍዕቲ እያ ነይራ። ተወሃህደና፣ ተዋፍረና፣ ከምዚ ግበሩ ትብለና፣ ከምዝን ከምዝን ግበሩ ትብለና፣ በዚ ኺዱ ትብለና፣ ኣብዚ ከምዚ ኸይድኩም ዶ ትብለና፣ ኩሉ ተወሃህደና፣ ባዕላ እያ ተዋፍረና። ኣደይ ህይወትን እዞም ክልተ ኣቦታትን ናይ ሓባር ረቋሒ ኣለዎም። ኩሎም ሰብ ጸጋ ዕድመ ስለ ዝኾኑ ድማ፣ ምስጢር ዕድሚኦም እንታይ ክኸውን ከም ዝኽእል ተወኪስናዮም ኣለና። ኣብዚ ዓድና ኣንተ ይሕሽኩም ትሓቱ ነርኩም፣ እዞም ዓበይቲ ኣቦታትና ትሓትዎም ነርኩም። ምኽንያቱ ዓድና ሓደ ናይ ቆራሪ ቦታ እዩ፣ ሃሩር ወይ ከዓ ናይ ከም ተሰነይ ኣይኮነ፣ ከም ጋሕተላይ ወይ ከዓ ዓሰብ ኣይኮነን። እዚ ቆራሪ ቦታ እዩ። ሓደ ሃልኪ ንኸይድ ኢና፣ ባሕሪ በጺሕና፣ ኣብ ሓንቲ መዓልቲ 3 ሰዓት ንባሕሪ በጺሕና ኢና ንመጽእ። እዚ የትርር እዩ። ጥዕናኻ ኸኣ በዝን ከምዝን የሕይለካ እዩ። የሕይለካ እዩ። ምኽንያቱ ኮፍ ኢልካ ዝበልዕ ሰብ ሕማም እዩ ዝስከም። ብርሃጽ 3 ሳዕ ወይ ናይ 100 ኪሎ ሜተር በጺሕና ንመጽእ ኢና ብእግሪ። ንሕና መኪና የድልየናን እዩ። እዚ ኩሉ ባሕሪ ብሓንቲ መዓልቲ ጋሕተላይ በጺሕና ንመጽእ ኣብዚ ብእግሪ ማለት እዩ። ምስጢር ነዊሕ ዕድመ ኣብ ኣነባብራኻን እትቕመጠሉ ከባብን እዩ ዝምርኮስ ዝብሉ መረዳእታ እውን ስለ ዘለዉ፣ ብዛዕባ ኣመጋግብኦምን መዓልታዊ ንጥፈታቶምን ተመክሮኦም ኣካፊሎምና ኣለዉ። በል ንሕና ንኣሽቱ ከለና ሓምሊ ኣምጽኡ ብላና ኣዴታትና። ሓምሊ ከነምጽእ፣ ኣነ ከምጽእ ሓምሊ በዚ መሮር ወፍር። ሃለው ኢለ ሽዑ ኩሮ ነይሩ፣ ኣብ ኩሮ ጌርና ኣብዚ ማይ ንሓጽቦ፣ እዚ ማይ እዚ ጽቡቕ እዩ ነይሩ፣ እዚ መሪሕና። ማይ ሓጺብና፣ ሓጺብና ነንቅጾ፣ ኣንቂጽና ኸኣ ነዴታትና ንህበን፣ ኣዴታትና ድማ ቀርዲደን፣ ቀርዲደን ኣብ ቁራዕ ኣብስልኦ። ኣብ ቁራዕ ኣብሲለን ድማ ቅጫ ከምዚኣ ትኸውን ገይረን ድማ ህባና። ምስ ኣሕዋትና ከምዚ ጌርና ክንረክብ፣ ቅጫ ክንረክብ ከምዚ ጌርና እንዳፎግፎግና ንራኸብ ነይርና እቲ እዳውና። በዚ ከምዚ ዓቢና ናይ ምዕባይ። ኣደይ ህይወት ካብ ርኹባት ስድራኤን ተወሊደን ዓብየን። ኣብ ሓዳር ምስ ኣተዋ እውን እንተኾነ ጽቡቕ መነባብሮ እዩ ነይርወን። ምስጢር ዕድመ ኣደይ ህይወት ንምፍታሽ እምበኣር ኣመጋግበአንን ንጥፈታተንን ከመይ ምዃኑ ተወኪስናየን ነይርና። ኣብ ናይ ኣመጋግባኣ ብፍላይ ኣነ እኳ ሕጂ ኣብዚ ግዜ እዚ ዝሪኦ ኣመጋግባኣ ኣብ ተወሰነ ግዜ ንግሆ ምስ በልዐት ካብኡ ፈሳሲ ጥራይ እያ ተዘውትር። ብዙሕ ክስታይ ኣይኮነትን። ማለትሲ ምሸት ዋላ ከይተደረት እያ ትሓድር። ፈሳሲ ጥራይ ትገብረላ። ሃልኪ ጽቡቕ እዩ፣ ንጥዕናኻ ጽቡቕ እዩ። ሃልኪ ላዕልን ታሕትን ዝብል ባሕሪ በጺሓ ብሓደ መዓልቲ በጺሓ ትምለስ። ዊና በጺሓ ትምለስ። ዊና ይትፈልጥዎ እንዳ እምበር ዊና በጺሓ ብሓንቲ መዓልቲ በጺሓ ትመጽእ። ርእሲ ዓዲ በጺሓ ኣብ ፍርቂ መዓልቲ ኣብዚኣ ትምለስ። እዚ እቲ ክጠቕማ ዝኸኣለ ነቲ ዕድመ ክናውሖ ዝኸኣለ እዚን እዚ ከምዝን እዩ። ህዝቢ ኤርትራ ሃብታም ባህልን ክብርታትን እዩ ዘለዎ። ምኽባርን ምሕብሓብን ዓበይቲ ሓደ ካብቲ ብዙሕ ጸጋታት እዩ። ኣብ ባህልና ሰብ ኣብ እርጋኑ ብደቁ እዩ ዝእለን ዝነባበርን። ኣደይ ህይወት እውን ኣብዚ እዋን ሓገዝ ዝደልያሉ ደረጃ ስለ ዝበጽሐ ምስ ደቀንን ተጸጊዐን ዝነብራ ዘለዋ። ደቀን ብዝገብሩለን ፍሉይ ክንክንን ኣልያን ድማ እየን ክሳብ ሕጂ ኣብ ጽቡቕ ኩነታት ዝርከባ ዘለዋ። ኣብዚ ግዜ እዚ ህይወት ወሪዳ እዚ ግዜ እዚ ክትገብር ኣይትኽእልን እያ። እቲ ንሳ ክትጎየሉ ትኽእልን ከተዕብየና ትኽእልን ግዜ ሓሊፉ እዩ። ሕጂ ናህና ኸኣ ናህና ታራ እዩ፣ ናይ ደቃ ማለት እዩ። ንሕና ኸኣ መረቓ ነትርፍ ማለት እዩ። ካልእ እቲ ናይ ዓቢ ስስ እዩ፣ ዋላ ሓንቲ ካልእ። ሕብረተሰብና ንኣረጋውያን ዝገብሮ ፍሉይ ክንክንን ኣተሓሕዛን ብዘይ ምኽንያት ኣይኮነን። ዓቢ ሰብ ምሕብሓብ ዓቢ ፋይዳ ስለ ዘለዎ። ምርቓ ተትርፍ ማለት ተኣልያ እንዲኻ ዘለኻ ዓባይ እያ። እሳ ኣብቲ ቀደም ዕድሚኣ ኣዕብያትካ እንድያ፣ ሕጂ ኸኣ እስኻ ንኸተዕብያ ታራኻ እዩ ናትካ። ትርድኣኒ ኣለኻ? ሕጂ ናታ ስምዒታት ተቋጺርካ ክትከይድ ከለኻ፣ እቲ እሳ ትምርቖን እቲ ጸጋ ናታን ኣብ ናትካ እዩ ዝተርፍ ማለት እዩ። ብዓቢኡ፣ ዓቢ ሰብ ጸጋን ጽላል ስድራ ቤትን እዩ። ተወሳኺ ድማ እርጋን ዕጫ ኩሉ ስለ ዝኾነት፣ ኢድ ሸናሒት ጸናሒት እዩ ነገሩ። ንዓኣ ከምዚ ደላቶ ዕድመ እንድሕር ዘይሓዝክዋ፣ ጽባሕ ንግሆ ከ መን እዩ ክሕዘኒ? ሰብ ኣብ እርጋኑ ብዙሕ ናይ ባህሪ ለውጢ እዩ ዘማዕብል። ከምኡ ክንዲ ዝኾነ ድማ ዓቢ ሰብ ንምእላይ ተጻዋርነትን ክእለትን ዝሓትት። ዓቢ ሰብ ደኣ ክእለት የድሊ እምበር፣ ዓቢ ሰብ ክእለት የድሊ፣ ምስኡ ኸኣ ትሕዝቶ ኸኣ ኣድሊ፣ ንኸተልዕላ ማለት እዩ። ክእለት ከኣ ኣድሊ፣ ክእለት ተጻዋርነት ኣድሊ። እወ፣ ክትቆያእ ኮላሳ ስቕ ኢልካ ክትሰምዓ ኣለካ። ዋዕ፣ ዓባይ እንድያ፣ ኣደይ እንድያ፣ ወላዲት እንድያ፣ ሓቃ እያ፣ ዝትብሎ ደላ ኢልካ ሸለል ትብሎ እቲ ናታ። ከም ኩሎም ኣረጋውያን፣ ኣደይ ህይወት እውን ዘይነበረ ባህርያት ከማዕብላ ግድን እዩ። እሞ ደኣ፣ ንሓድሽ ባህሪ ኣደይ ህይወት ተረዲኣ እትኣልየን ዘላ ሰይቲ ወደንከ እንታይ ትብል ትኸውን? ንሳ ልዕሊ ዓቕሚ ኣእምሮን ኣተሓሳስባን ኣለዋ፣ ገፊሕ ንሰፊሕ ንእምሮ ኣለዋ። ቅድሚ ምትካማ ሕጂ ሓያል እያ፣ ይኽእላ እየ። ይኽእላ እየ፣ ምስ ፍልጠቱ ስለ ዝኾነት ሓይሊ ናታ ሕይል ጸኒሓ ኸኣ ምልስ ስለ ትብል ከምቲ ናታ ኮይነ እየ ዝኸይድ። ጸወራ እየ። ብምንታይ ተልካኒ፣ ናይ ብሓቂ ኣደ ደቀይ እያ። ኣነ ዝወለድክዎም ኣይመስላን እዩ። ልዕሊ ዝኾነ ክብሪ ንውላደይ ኣለዋ። ነዚ ርእየ ምስቲ ሓይሊ ናታ ኣማዚነ ናይ ብሓቂ ሓያል እያ። ጸወራ እየ ግን። ዝኸበርኩም ተኸታተልትና፣ ትቕጽል ትሕዝቶ መደብና ድማ ተኸታታሊት ፊልም መንገል ሓምሻይ ክፋል እያ ክትከውን። ንምሉእ ምክትታላ ናብታ ፊልም ከስክረኩም።